ራህዋ ንዋደቕ ንምክት ንሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ካብ ሚኒስትሪ ምክልኻል መሰናድኦ መደብ ዋልታ ዕዙዝን ዝኸበረን ሰላምታና ተቐበሉ። ከመይ ቀኒኹም ዝኸበርኩም ተዓዘብትና? ፈነወና ኣብ ምጽባይ ሃንቀው ክትብሉ ከም ዝቐነኹም እሙንቶና እዩ። ንሕና እውን ሃንቀውታኹም ከነርዊ ኣብ ሰዓትና ተረኺብና ኣለና። ፈላማይ ትሕዝቶና እምበኣርከስ ፍሉይ መደብ እዩ ክኸውን። ካብ ሚኒስትሪ ዜና ናብ ሚኒስትሪ ምክልኻል ተሰጋጊራ ብሓድሽ ኣወዳድባ ተወዲባ ፈነውኣ ኣብ ኤሪ ቲቪ ካብ እትጅምር ድሮ 2 ዓመት ረጊጻ ኣላ። መደብኩም መደብ ዋልታ። ብምኽንያት እዚ ሌላን ሓፈሻዊ ተመክሮኦምን ከካፍሉ ንሎሚ ኣብዚ መደብ ምሳኹም ክጸንሑ ተቐሪቦም ዘለዉ ኣባላት ዋልታ ሚኒስትሪ ምክልኻል እዮም። ንሎሚ ቀዳማይ ክፋሉ ናባኹም ምሳኹም ሰናይ ምክትታል። ነፍሲ ወከፍ ካልኢት ናይ ገዛእ ርእሳ ፍጻመ ኣለዋ። ኣብ መስርሕ ህይወት ድማ ፍጻመ ብኻልእ ፍጻመ እናተተክአ ኣብ መቓን ግዜ ሕሉፍ፣ ህልውን መጻእን ይወልዱ። ኣብ ሕሉፍ ዘጋጠሙ ፍጻሜታት ንህልው ግዜ ቀሊሶም ንመጻኢ መወከሲ ስለ ዝኾኑ ታሪኽ ተባሂሎም ይስነዱ። ታሪኽ ክበሃል ከሎ ንመንነትን ድሕረ ባይታን ውልቀ ሰባት፣ ሕብረተሰባትን ሃገራትን ዘንጸባርቕ ዛንታ እዩ። ስለ ዝኾነ ታሪኽ ምፍላጥ መጻኢ ንምእማት፣ ኣብ ሕሉፍ ንዝተፈጸመ ጌጋ ንምውጋድን ትውፊት ጅግንነት ንወለዶታት ንምትሕልላፍን ዓቢ ተራ ይጻወት። ስለዚ ድማ እዩ ታሪኽ ምስናድ ኣገዳስን ወሳንን ዝኾነ። ታሪኽ ህዝቢ ኤርትራ በየን ጀሚርካ በየን ትውድእ ኣብ ዘይትፈልጠሉ፣ ልዕሊ ሓሳብን ቃልን ታእላው ዘይብሉ ስምዒትን መንፈሳዊ ሓይልን ዝጾረ፣ ክትኣምኖ ብዘሸግር ቅያታትን ጥርዚ ብልሕን ዝተመልአ፣ ቀጻልነቱ ብዘየቋርጽ ጽንዓትን ጅግንነትን ዝዘቕበበ ተበርቢሩ ዘይውዳእ ቆፎ እዩ። እዚ ኣብ ኣእምሮ ነፍሲ ወከፍ ዜጋ ዝተወቕረ ትእምርቲ ጽንዓት ዝኾነ ንቕድሚት ዘሕንን ታሪኽ እዚ፣ ንወለዶታት መሃርን ኣነቓቓሕን ንኽኸውን ነፍሲ ወከፍ ግዱስ ዜጋ ንምስናዱን ምቅልሑን ተበግሶ ኣብ ምውሳድ ይርከብ። ህዝብን መንግስትን ብዘሰከሞም ረዚን ሓላፍነት ኣብ ምጽናዕ፣ ምስናድን ምቅላሕን ታሪኽ ኤርትራ ዝሰርሑ ዘለዉ ኣባላት መደብ ዋልታ፣ መኮነን ሓበሬታን ጎስጓስን ሚኒስትሪ ምክልኻል እምበኣር ሓደ ኣብነት ናይዚ ሃገራዊ ጽምዶ እዮም። ጎስጓስን ሓበሬታን ኣጠቓላሊ ክቐውም ከሎ ብሓሙሽተ ወይ ሽዱሽተ ጨናፍር እዩ ቆይሙ። ሓንቲ ኣካል ከኣ ካብታ ጨንፈር ሓበሬታ ኮይና፣ እታ ጨንፈር ሓበሬታ ከኣ ኣብ ውሽጣ እታ ዋልታ ትብል ናይ ቴሌቪዥን፣ ሬድዮ፣ ካልእ ናይ መጽሔት ምዝርጋሕ ማለት እዩ፣ ፈነወን ኣጠቓሊሉ ክቆም ኣለዎ ተባሂሉ በቲ ላዕለዋይ ኣካል ስለ ዝተወሰነ፣ ንውሳኔ ላዕለዋይ ኣካል ወይ ከዓ ነቲ ሓፈሻዊ ናይ ጎስጓስ መደብ ኣብ ግምት ዘእተወ ዕላማ ስለ ዝነበረ፣ ነቲ ዕላማ ዘተግብር ሓደ ትካል ቆይሙ። እዚ ትካል እዚ ከዓኒ ነጸብራቕ ሓይልታት ምክልኻል ኮይኑ፣ እቲ ሓይልታት ምክልኻል ዝፍጽሞም ኩሎም ኣብ ምክልኻል ሃገር፣ ኣብ ምውሓስ ሃገር ማለት እዩ፣ ልምዓታዊ ንጥፈታት፣ ብኣጠቓላሊ ኩሎም እቶም ሓይልታት ምክልኻል ዝነጥፎም ንዕኡ ንምንጽብራቕ እዩ እቲ ከም ዕላማ ቆይሙ። ንኡስ ጨንፈር ዜና ካብተን ኣብ ውሽጢ ጨንፈር ሓበሬታ ዘለዋ ኣሃዱታት ሓደ ኣካል እዩ። ብመሰረት እቲ ቅርጹ ከም ፈላሚ ስርሑ ጀሚርዎ ዘሎ እቲ ቲቪ ዋልታ እዩ። መጀመርታ ብሚኒስትሪ ዜና ትመሓላለፍ ነይራ። ድሕሪኡ ብሚኒስትሪ ምክልኻል መኮነን ሓበሬታን ጎስጓስን ጨንፈር ሓበሬታ ክትመሓላለፍ ምስ ተወሰነ ነዊሕ ዓመት ኣብ ምርዳእን ኣብ ምድላውን ኣሕሊፍና ኢና። ካብ 2022 ኣትሒዙ እቲ ፈተነታት ከይዱ ኣብ 2023 ወርሒ 6 ዕለት 27 ከዓ ወግዓዊ ፈነውኡ ጀሚሩ ማለት እዩ። ኩሉ ኣባል እውን ብተገዳስነት ዝጽበያ ስለ ዝነበረ፣ ንኽሰርሕ እውን ድሉው ስለ ዝነበረ፣ ኣዝዩ ጽቡቕ መንፈስ ሒዝና ተበጊስና። ኣዝዩ ሃብታም ተመክሮ ዝነበሮም ኣባላት ኣለውና ማለት እዩ። ነዚ ክንግምግሞ ከለና፣ ኣብቲ መጀመርታ ዝነበረና ሓርጎጽጎጽ ገዲፍካ፣ ኣብዚ እዋን እዚ ብጣዕሚ ኣብ ዝተወደበን ኣብ ዝጸፈፈን ኣካይዳ ንርከብ ኣለና። ኣብ ውሽጢ እቲ ዋልታ ንርእሱ ኤዲተራት ኣለዉ፣ ካሜራ ኣለዉ፣ ጋዜጠኛታት ኣለዉ፣ ኣባላት ቦርድ ኣለዉ ማለት እዩ። ኩሎም ኣባላት ዋልታ ቲቪ መንእሰያትን ሃገራዊ ኣገልግሎትን እዮም። ብዝተፈላለየ መገዲ እቲ ብቕዓት ኣጥርዮም እዮም መጺኦም ናባና። ኣብዚ ዝሃብናዮ ስልጠና ውሱን እዩ። ጨንፈር ሓበሬታ ክስራሕ ዝኽእል ብደረጃ መኮንን ሓበሬታን ጎስጓስ እውን ፊቸር ፊልም በሎ፣ ናይ ተኸታታሊ ፊልም፣ ክሊባት፣ ዝተፈላለዩ ስራሓት ክንሰርሕ ንኽእል ኢና። ምኽንያቱ ብግብሪ ከዓ እዞም ኣብዚ ዘለዉ ኣባላት ሰሪሖም ዝመፁ እዮም። ኣባላት መደብ ዋልታ ንሓቀኛ ምስሊ ሓይልታት ምክልኻል ኤርትራ ዘንጸባርቕ መደባት ኣብ ምድላው ዝነጥፉ ጋዜጠኛታት፣ ጸሓፍቲ፣ ሰኣልቲ፣ ኤዲተራት፣ ከምኡውን ኣወሃሃድቲ መደብ ኮይኖም ንነፍሲ ወከፍ ፍጻሜን ውዕሎን ሓይልታት ምክልኻል ኤርትራ ኣብ ምስናድን ናብ ህዝቢ ኣብ ምቅላሕን ሃገራዊ እጃሞም ብብቕዓት ዘበርክቱ ዘለዉ ኣባላት ሓይልታት ምክልኻል ኤርትራ እዮም። ንሓፈሻዊ መስርሕ ስነዳን ብድሆታቱን ክገልጹ እንከለዉ፣ ኣብዚ ዘለና ዳርጋ መብዛሕትና ኣብቲ መጀመርታና ስለ ዝነበረ እቲ ኩነታት፣ እቲ ኲናት፣ እቲ ገለ እንታይ ምዃኑ ይትፈልጥን ኢኻ። ኦፍ ኮርስ ነቶም ቅድሚ ሕጂ ዝሰነዱ ሰባት ነረኽቦም ነርና ብግልና ማለት እዩ። ሕጂ መብዛሕትኡ ኣብቲ ናይ ምጥንቃቕ ሸነኽ እዩ ዝሕብረካ። ምኽንያቱ ስምዒታዊ ክትከውን እንዲኻ፣ ኣብኡ ግን ተጠንቀቕ ኢኻ፣ ገለ ገለ እዩ ዝብለካ። ደሓር ልክዕ ንሕና ምስ ኣተና፣ ዳርጋ ግርህነት ክትብሎ ትኽእል፣ ናብቲ መእዘዚ ነቑጣ ጥራሕ ኢና ንጎይ ነርና። ሕጂ እቲ ቀንዲ ሶርስ ኣብኡ ዝርከብ እዩ ዝመስለካ። ደሓር ግን እቶም ላዕለዎት ኣዘዝቲ ዝነበሩ እንታይ ኢኹም ደሊኹም? ንሕና እቲ ልክዕ ፍጻሜ ኢና ደሊና። እቲ ሰራዊት እቲ ዝኸፍሎ ዘሎ ፍጻሜታት። እሞ ኣብ ጎኑ ክትኮኑ ትኽእሉ ኢኹም ኢሎምና። እወ። ሶ በቃ ጥንቅቕ ኢልኩም እዚኣን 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 መንገድታት ኣለዋ፣ ልክዕ ኣብ ቅድሚት ክጸንሓኩም እዩ እቲ ሰራዊት ተባሂሉ። ልክዕ ኣቲና። እቲ ዝጸበቐ ስእሊ ወይ እቲ ዝበለጸ ታሪኽ ክትረኽቦ ኣብቲ ቦታ ታሪኽ ኢኻ ክትህሉ ዘለካ። ማለተይ ኣብኡ ኮይንካ ኢኻ ክትስእሎ ዘለካ። ትኽ ኢልካ ኣብታ ቦታ ፍጻመ ዘለታ፣ ኣብታ ቀዳመይቲ ድፋዕ ከይድካ ክስእል ምስ ረኣዩኻ ሽዑስ ዋ፣ ዋላ እሶም እዮም ተመሊሶም ድሓቱ እኮ። እሱስ ክትኩስ እዩ፣ እዚኣ ክትትኩስ ድያ እዩ ድመጽእ እቲ ሕቶ። እቲ ካሜራማን ሞይኡ እሱ ካሜርኡ ሒዙ ኣሎ፣ እስኻ ኸኣ እታ ዝኽርኻን እተን ኖትካን ሒዝካ ኣብኡ ኢኻ ትኸውን ምስኡ። ስጋዕ ውሽጢ ድፋዕ ዳኣተናሉ ነይሩ ማለት እዩ። ምክንያቱ ድፋዕ ክትኣቱ ከለኻ ጸልማት እዩ። እንታይ ጸንሓካ ኣይትፈልጥን ኢኻ። ኣብ ልዕሌኻ ኣይሂ ዝኾነ ጠያይት እንዳዘነበካ፣ ከበድቲ ብረታት ብክልተ ጎንኻ እንዳተተኮሰ፣ ከምቲ ካልእ ኣብ ውራያት ይኹን ኣብ ካልእ ናይ ስራሕ ፊልም ይኹን ዋላ ክሊፓት ኣብ ምስኣል ተዛኒኻ ትሰርሖ ስራሕ ከምኡ ኣይኮነን። እዚ ሓንትን ለውጢ ደይብላ ወይ ካልኣይቲ ደይብላ ሓንትን ወሳኒትን ስራሕ እያ። እታ ስራሕ ድገሞ ዝበሃል ነገር የለን። ክድገም እውን ኣይክእልን እዩ። እዚ ብምሉእ ስእልታት ተሪኢኻዮስ ፍሽኽ እንዳበሉ ተራ ከምዚ ኣብ ናይ መርዓ ትስእሎ ወይ ኣብ ዝኾነ ኣጋጣሚ ፍሽኽ በል ኢልካ ትስእሎ ኣይኮነን። እዚ ዘሎ ስእሊ ንኹሉ እቲ ናቱ ስምዒታት ስዒራ ትወጽእ ዘላ ዓይነት ፍሽኽታ እያ ማለት እዩ። ሶ እዚ ክትሓስቦ ከለኻስ በቃ እቲ ዘለዎ ውሽጣዊ ስምዒት ይረኣየካ ማለት እዩ። እቲ ኣብኡ ዝነበረ ህሞት ወላ ነቲ ጋዜጠኛ እዩ ደይድገም። ናይ ሬድዮ መልእኽታት ናይ ሓለፍትና ይኹን ናይቶም ኣብ ታሕቲ ኮይኖም ነቲ ጉዳይ ወይ ነቲ ስራሕ ዝሰርሕዎ ስራሕ እቲ ጋዜጠኛ ኣክቲቭ እንተዘይኮይኑ ወይ ንቑሕ እንተዘይኮይኑ ኣብቲ ህሞት ዝሓልፈካ ነገር ኣሎ። ነዚ ክትከውን እንድሕር ኮይንካ ከዓ ውፉይ ክትከውን ኣለካ። እዚኣ መደብ ቴሌቪዥን ዋልታ ነዚ ዓይነት ስራሕ ክንሰርሕ ከለና ተወፍዮም ኣብ ጋዜጠኛ ይኹን ኣብ ኤዲተራት ይኹን ኣብ ካሜራ ይኹን ነብስኻ ወፊኻ ትሰርሖ ስለ ዝኾነ ኣዝዩ ተባዕ ስጉምቲ ኢኻ ክትወስድ ዘለካ ማለት እዩ። ማይ ሃርም ኣሎ። ማይ። ኢንተርቪው ክንገብር። ባህሪ ዝጻባኣካ እዩ። ክትከይድ ከለኻስ ካሜራ ሒዝካ ኣለኻ፣ ኩሉ ነገር ሒዝካ ኣለኻ። ሰራዊት ዝናብ ይህረም ኣሎ። ተረዲኻኒ? ንዕኡ ትሪኦ። ካላሽኑ እንድሕር ሱ ጎማ ድዩ ገለ ገይሩ ክኸድና ኣሎ ኮይኑ ሲ፣ እስኻ ኸኣ ነታ ካሜራኻ ድያ ገለ እቲ መሳርሒኻ ኩሉ ሲ እንዳበልካ እዩ። ደሓር እንዳተዋሃድካ፣ እንዳተዋሃድካ፣ እንዳተዋሃድካ ምስ ከድካ ምስኦም ትለማመድ። ሽዑ ኣብኡ ኸኣ ካልእ ነገር ይፍጠር ማለት እዩ። ምኽንያቱ ንካሜራኻ ከተውርድ ዘገድዱኻ ነገራት ከኣ ይመጹ ሽዑ። ኤምዳድ እንድሕር ገለ ሰብ ውሒዱስ ንስኻ ኢኻ ኣባል ኤምዳድ ማለት እዩ። ከተራግፍ ኢኻ። ሕጂ እታ ካሜራ ኣብኣ ትገድፋ። ሕጂ እንታይ ይኾን ኣሎ? ስምዒታትካ ይፈራረቕ። ሕጂ ክትኣቱ ከለኻ እኮ ብዛዕባ እቲ ኩሉ ሰብ ኣብ ደገ ዘሎ ታሪኽስ እንታይ ከጽንሕ እየ እንዳበልካ ኢኻ ትኣቱ። ትሰዓር ግን ሽዑ በቃ ትገድፋ እታ ካሜራ ማለት እዩ። ኣብ ሓዊ ኮንካ ኢኻ ትስንድ ዘለኻ። ኣብ ሓዊ ኮንካ ትስንዶ ስራሕ ከኣ ምናልባት ኣብዚ ሕጂ ሰዓት እውን ክትሪኦ ከለኻ ምናልባት ተራ ስእሊ ክኸውን ይኽእል ይኸውን። ኣብ ቦትኡ ኮንካ ክትሪኦ ከለኻ ግን ብዙሕ መስገድላት እንዳተሰግረ ተሰኒዱ። ኩነታት ዝደፋፍኣካ እሞ ሪከርድ ከይገበርካ ዝሓልፈካ ግዜ ኣሎ። ኣዝዩ ዘሕዝነካ ማለት እዩ። ወይ ከዓ ክድገም ዋይ እዚኣስ ብገለ ዶ ደግማ ኸውን ወይ ከዓ ብገለ ዶ ትመጽእ ትኸውን ከም ዓይነት ትመሳሰል ደኣ እምበር ልክዕ ኣይትደግማን ኢኻ። ሕጂ ምስ ኣተኻ ስምዒታት ኣሎ ማለት ሲ ክስንድ ትደሊ ኢኻ። ኦልሬዲ እቲ ኩነታት ትለማመዶ ኢኻ ቀስ ብቐስ ማለት እዩ። ኣይትፈርሕን ማለት ኣይኮነን፣ ኣይትሰግእን ማለት ኣይኮነን። ነዚ ኩሉ ግን እንዳለመድካዮ ክትከይድ ኢኻ። ሕጂ ኣብኡ ልክዕ ምስ ኣተኻ ከዓ ብዙሓት ስምዒታት መፁኻ። ኣነ ብግለይ ማለት እዩ። ሕጂ ኣእምሮኻስ ንብዙሕ ስምዒታት እዩ ዘሳሲ። እቶም ስምዒታት ከዓ ልክዕ ኣብቲ ጠርዚ ደረጃኦም እዮም ኢኻ ትረኽቦም ማለት እዩ። ሓዘን እንተኾይኑ እቲ ናይ መወዳእታ ዝበሃል ሓዘን እዩ ኣብኡ ዘሎ ማለት እዩ። ፍርሒ እንተኾይኑ ከዓ እቲ ናይ መወዳእታ ፍርሒ እዩ። ናይ ምስኣል ተኽእሎኻ ጠጠው ዝብለሉ፣ ካሜራ ባትሪ ወዲእካ ንድሕሪት ክትብለሉ ዘይትኽእል፣ ካሜራ እውን ብዶሮና ተዓብሊኹ ገለ መለ ሌንስ ክሳብ ምርኣይ ዝኣብየካ ገለ ትኾነሉ፣ ከቢድ ከቢድ መስገደላት እንዳተሰግረ እቲ ክስነድ ዝግብኦ ዋላ 100 ካብ 100 ተሰኒዱ ኣይንበል፣ 80 ሚእታዊ ግን እቲ ክንገብሮ ንኽእል ጌርና ክንብል ንኽእል ኣብዚ ዝሓለፈ ኩነታት ንሕና ኣብ ግዜና ዘርከበ ኩነታት ማለት እዩ። እቲ ዝነበረ ስራሕ ካብ መጀመርትኡ ክሳዕ እቲ መወዳእታ ከምዚ ኮይኑ ናብ ህዝቢ ዝቐርብ፣ እዞም ብምልኦም ኣብዚ ዘለዉ ኣባላት ብዙሕ እዮም ጽዒሮም፣ ብዙሕ እዮም ደኺሞም። ኣባላት መደብ ዋልታ ነዞም ኣቐዲሞም ዝተገልጹን ካልእ ናይ ስራሕ ብድሆታትን ንምስጋር ብምትዕጽጻፍ ይዓዩ። ውዕሎታት ንምስናድ ባዕላዊ ተበግሶታት ይወስዱ። ናይ ዝተጠቕሰ ተወፋይነት ቀንዲ ደራኺ ባእታ ድማ ባህሪ ሓይልታት ምክልኻል ኤርትራ ምዃኑ ይገልጹ። ከም ወታደር መጠን ኩሉ ሳዕ ምዱብ ሰዓታት የብልናን። 24 ሰዓት ኣብ ስራሕ ኢና። ኣብቲኣ እልይ ዝበሉላ እዋን ቴሌፎን ተደዊሉ፣ "ከምዚ ዓይነት ስራሕ ኣሎ፣ ምጻእ፣ ከምዚ ዓይነት ንብረት ሒዝካ ምጻእ" ኣብ ዝበሃለሉ እዋን ዋላ ሓንቲ ነገር መጓዓዝያ ናቶም ተጠቂሞም መሳርያኦም ሒዞም መጹና፣ ካብዚ ንብገስ። ናብ እዋናዊ ፍጻሜታት ይኹን ናብ ዝሓለፈን ዘሎን ውዕሎታት ይኹን ብናይ ውልቆም ተበግሶ ኣብዚ ዝበጽሑ ኣባላት ኣለውና። ብውልቂ ተበጊሶም። እዚ እንታይ እዩ? እቲ ውህሉል ተመክሮ፣ እቲ ውህሉል ዝኾነ ዓቕምታትናን ጸጋታትናን ብውልቂ ተበጊሱ ኣብዚ ድምር ዝኾነ ውጽኢት ናይ ፈነወ ቴሌቪዥን ዋልታ ኣንቂሉ ንቕድሚት ግስግስ ኣሎ ማለት እዩ። ሕጂ እቲ ክብርታትና ዘንቀሎ ኣብ ናይ ውልቂ ተመክሮ፣ ኣብ ናይ ውልቂ ዕብየት ጋዜጠኛታትን ኤዲተራትን ጎሊሑ ዝተራእየሉ ኣብ ሓጺር እዋን ኣብ ናይ ዓመትን 6 ወርሕን ክግለጽ ይኽእል እዩ ማለት እዩ። ሕጽረታት ኣብ ንብረት እውን ኣሎ ስቲል ናው ማለት እዩ። ኣይተማልአን ዘሎ። ሕጂ እቲ ናይ ስቱድዮ ኣቃውማ ገለገለ ቀስ ብቐስ ዝመጽእ ዘሎ ናይቲ ንብረት ናይቲ ገለ ማለት እዩ። ሕጂ ምስዚ ኩሉ ሕጽረታት ግን እቲ ዓቕሚ ሰብ ከምዚ ክትገልጾ ዝጸናሕካ ድሌት ኣለዎ። ነዚ ድሌት ቀንዲ ደራኺ ሞተረ ኣነ ዝብሎ እቲ ሓይልታት ምክልኻል እዩ። ምኽንያቱ ኣብ ዝኸድካዮ ሲ ከም ዓንተወይ ተደጋጊማ ክትግለጽ ዝጸንሐት ዘርእየካ ፍቕሪ ኢኻ ንክትሰርሕ ካብኡ ንኸይትወጽእ ዝገብረካ ማለት እዩ። ወታደራት ሽምና እውን ስለ ዝኾነ በቲ ናይ ወታደር ተመሪሕና ናብ ልዕሊ ኩሉ ንኸይድ። በዚ ኸዓ ዝለዓለ ምስጋና ዝግብኦም ኣባላት እዮም። ኣብ ግንባራት ዘለዉ፣ ኣብ ሰራዊት፣ ኣብ ክፍለ ሰራዊታት ዘለዉ ሰኣልቲ ንዕኦም እንኮላይ ኣብ ግምት፣ ንሳቶም ዝሰኣልዎ ኣሳእላ እውን ኣብዚ ኣሎ። ከማና ከም ወኪላትና ኮይኖም ኣብ ክፍለ ሰራዊታት ኣሎ። ብፍላይ ከኣ ኣብ ግንባራት ዝሰኣልዎ ኣሳእል ስለ ዘሎ፣ እዚኣቶም ካብ መንገዲ እግርና ኣባላትና ከም ምዃና ኣብ ግምት እቲና ኢና ንዛረብ ጸኒሕና። ኣባል ዋልታ ክንብል ከለናስ እቶም ኣብ ግንባራት ዘለዉ ኣብ ግምት ኣትዮም ከም ምዃኑ መረዳእታ ክበካ ደሊ ማለት እዩ። ናይ ጋዜጠኛታት እዮም ነቲ ሙድ ዝኸፍትዎ ዘለዉ፣ ነቲ ሃዋሁ ዝኸፍትዎ ዘለዉ። እቲ ንሕና ንገብሮ፣ እቲ ኣብ ባይታ ከኣ እሳቶም ዝነጥፍዎ ምስቶም እዝታት፣ እሱ በቲ ዝርእይዎ ዘለዉ፣ እቶም እዝታት እውን እናተሳሕቡ ይኸዱ ስለ ዘለዉ፣ ኣተኩሮኦም፣ ትረኦም እንዳዓዘዘ እንዳዓበየን ይኸይድ ኣሎ። ስለዚ እቲ ዕላማታት ብግቡእ እናሃደመ እዩ ዝኸይድ ዘሎ ማለት እዩ። እቲ ታርጌት ንሓስቦ ዘለናሲ እንዳዓበየ እንዳሰፍሐ ይኸይድ ኣሎ። ንሶም እውን ተሓባበርቲ ናይቲ ስራሕ እዮም ማለት እዩ። ስለዚ ነቲ ስራሕ ዋላ እቲ ዝበዝሐ ሓላፍነትን ዕማምን ኣባና ዝምርኮስ እኳ ተኾነ፣ ብጎድናዊ ምትሕብባር ናይ ስራሕ እውን ብፍላይ ካሜራ ምሳና ይወፍሩ እዮም ማለት እዩ። ኣዳለውቲ መደብ ዋልታ ሚኒስትሪ ምክልኻል ካብ ክልቲኡ ጾታ ኣብ ዝተፈላለየ ክሊ ዕድመን ደረጃ ተመክሮን ዝርከቡ ኣባላት ዝሓቖፈ እዩ። ደቂ ተባዕትዮ ኣዳለውቲ መደብ ዋልታ ንተሳትፎን ኣበርክቶን ደቂ ኣንስትዮ፣ ከምኡ እውን ደቂ ኣንስትዮ ኣባላት ንኣብ ስራሕ ዘጋጥመን ብድሆታት ብሓፈሻ ብኸምዚ ዝስዕብ ይገልጽዎ። ኣደ እየን ኣብቲ ገዛ። ማለተይ እቲ ሓላፍነት ናይ ኣዴታተን ወሲደን ንሰን እየን ነቲ ገዛ ሊድ ዝገብርኦ። ሪሃም ሳዋ ከይዳ ከምኡ፣ ቤቱ ከምኡ ክትሰርሕ ከላ ዓሻ ጎልጎል ንገለ ዳወፈረት። ማዕረ እቶም ደቂ ተባዕትዮ እየን ዝምጠጣ። ንዓኻ እውን ድርኺት ይፈጥራልካ እየን። ኣብ ነፍሲ ወከፍ ስራሕ ማለት እዩ። ብዝተፈላለየ ኣጋጣሚታት ኤደን ኣብ ዝወፍረሉ እዋን፣ ሕጂ ንኣብነት ብሓንሳብ ኣብ ዝወፈርናሉ ሰዓታት፣ ቀዲማ ትወስዶ ስጉምቲ እንታይ እዩ? ነቲ ዝኸደቶ ቦታ ምስቶም ኢንተርቪው ትገብረሎም ሰባት፣ ደቂ ኣንስትዮ ይኹን ደቂ ተባዕትዮ፣ ቀዲማ ሌላ ትገብር፣ ኣብቲ ናታ ሙድ ተእትዎም። ሽዕኡ ክተዕልል ከላ ወይ ድማ እቲ ኢንተርቪው ክትገብር ከላ፣ ዕላል እምበር ኢንተርቪው ኮይኑ እውን ኣይስምዓካን እዩ። እዚ ካብቲ ጽባቐ ማለት እዩ፣ ኣብ ደቂ ኣንስትዮ ትሪኦ። ኩለን ጎረባብቲ ሃገርና ከመይ ይመስል ጽባቐ ምክልኻል ዝሪኣሉ ስለ ዝኾና፣ በዚ ኣብ መንገዲ ሜዳ ጌርና ኢና ኸዓ ሓይልን ጽባቐን ናይ ሚኒስትሪ ምክልኻል ነቕርብ ማለት እዩ። ግቡእ ሃገራዊ ስራሓትና እዩ እዚ። ማዕረ እቶም ኣሕዋትና ኮይንና ኸዓ ክንሰርሕ ኢና። ግዴታና እዩ። ብዙሕ ጸገም ንሓልፍ ኢና፣ ግን ሓሊፍና ዕወታት ክንከውን ጥራይ እዩ እቲ ዘድሊ እምበር። ገዳይምን ሓደስትን ኣባላት ኣዳለውቲ መደብ ዋልታ ስጡም ናይ ስራሕ ውህደት ከም ዘለዎም ኣብ ዕላሎም ኢኻ ትግንዘብ። ሓደስቲ ኣባላት ዝደለብዎ ፍልጠትን ተመክሮን ናይ ስራሕ ድማ ሓቀኛ ነጸብራቕ እቲ ውህደት ዝፈጠሮ መስርሕ ምውርራስ እዩ። ኣብ ዝተጠቕሰ ዛዕባ ምውርራስ ርእይቶኦም ከምዚ ዝስዕብ እዩ። ዝሓለፉ ናይ መጀመርታ ኣያታትና ፈለማ ንስለ ሃገር ኢሎም ፖለቲካዊ ቃልሲ ኣካይዶም፣ ብድሕሪኡ እቲ ብመገዲ ፖለቲካዊ ቃልሲ ክርከብ ዘይተኻእለ ናጽነት ናብ ብረታዊ ቃልሲ፣ ድሕሪኡ እውን ናጽነት ምስ ተረኽበ ኸኣ ንህንጸትን ንልምዓትን ናይ ሃገር እቲ ሰንሰለትሲ ካብ ሓደ ወለዶ ናብ ሓደ ወለዶ እናተወራረሰ ክቕጽል እዩ ጸኒሑ። ከምኡ እንዳበልና ኸዓ ድሕሪ ናጽነት መጺኡ፣ ዋርሳይ መጺኡ፣ እንዳተኻኻና ኸዓ ንኸይድ ኣለና። ሓንቲ እያ እታ ሰረተ እምነት። ንሳ ኸዓ እንታይ እያ? ሕድሪ ሰማእታት። እዚ ኸዓ ይስራሕና ኣሎ ክሳብ ሕጂ። ኣነ ዝምልሶ፣ እዚ ሕጂ ዘሎ ወለዶ ዝምልሶ ተመሳሳሊ መልሲ እዩ ዝኸውን። ምኽንያቱ ሃገር እያ እታ መጨረሻ። ሃገር፣ ናጽነት፣ ልኡላውነት፣ እዚኤን እየን እተን ናይ ሓባር ረቋሒ። ክሳብ ሕጂ ነፍሲ ወከፍ ወለዶ መብጽዑ እናሓደሰ ክቕጽል ገይረንኦ ዘለዋ ማለት እዩ። ካብ ቀደም ካብቲ ናይ ሜዳ ክሳብ ሕጂ ዘሎ ዙርሲ፣ እታ ኣካይዳ፣ እታ ትምህርቲ፣ እታ ስርዓት፣ እታ ዲስፕሊን ብምልእታ ሓደ ምዃና እዩ ዘርእየካ። ኣነ ቀዳማይ ዙርያ ኮይነ ምስ 33 ዙርያ ወይ 35 ዙርያ ክሰርሕ ከለኹ፣ ልክዕ ከም ወዲ ዙረይ ደኣ እምበር፣ ወይ ከም ንእሽተይ ሓወይ ወይ ውላደይ ደኣ እምበር፣ ኣብ ኣተሓሳስባ ወይ ኣብቲ ሰረተ እምነት ንፈላለ ኢና ዝብል እምነት የብለይን። ቤት ትምህርቲ ሰውራ ወይ ከዓ ቀዳማይ ዙር ደሓን ዋላ ኣብቲ ዓሰርተታት ገለ እየ ክብለካ ከሎ ዝኾነ ሰብ በቃ ዓቢ ገለ ኮይኑ እዩ ዝስማዓካ። ኣረጊት ሰብኣይ ገለ ወይ ኣረጊት ሰበይቲ ገለ ኢኻ ትብል። ደሓር ግን ኣብ ሓበሬታን ጎስጓስን ሚኒስትሪ ምክልኻል ማለት እዩ፣ ኣብዚ ናይ ዋልታ ግን ኩላትናስ እቲ ዕላል ከምዚ መሳቱና ኮይኖም ዝስምዑኻ። እቲ ዕላልካ ሓደ፣ እቲ ኣቀራርባኻ ሓደ፣ ብፍላይ ኣብቲ ናይ ሃገራዊ ኣሰራርሓ ማለት እዩ። ንኣብነት ሓላፊና ካፕቴን ፍስሃየ ለምለም ዘምጽኦ ሓሳብን ኣነ ዘምጽኦ ሓሳብን ብልክዕ ክንረዳዳእ ንኽእል። ኣብ በበይኑ ግዜ፣ ኣብ በበይኑ ኩነታት እንከለና ግን ብልክዕ ተረዳዲእና እንታይ ንግበር እሞ ከምዚ ወስኽላ ወይ ከምዚ ተገበርኩላ ከ ኢልና ተረዳዲእና ኣዝዩ ብሉጽ ስራሕ ንሰርሕ ማለት እዩ። ብኸምዚ ምኽንያት ከኣ እቲ መስርሕ ምውርራስ ናይ ካብ ሓደ ወለዶ ናብ ሓደ ወለዶስ ቀጻሊ እዩ፣ ከይተበትከ እዩ ዝቕጽል ዘሎ ክብል እኽእል። ሕጂ ናይ ብሓቂ ወሪስና ኢና። ኣዳለውቲ መደብ ዋልታ ብስራሕ ምኽንያት ምስ ዝተፈላለዩ ኣባላት ሓይልታት ምክልኻል እዮም ዝራኸቡ። ምስ ኣባላት ሓይልታት ምክልኻል ኤርትራ ዘለዎም ውህደት ጽቡቕ ምዃኑ፣ ኣብ ወፍሮም ብቐጻሊ ንዝግበረሎም ምትሕብባርን ምድግጋፍን ከም ኣብነት ብምጥቃስ ይገልጽዎ። ምስኦም ኢኻ ትጎይ፣ ምስኦም ኢኻ ነዊሕ ጉዕዞ ትኸይድ። ሕጂ ኣብዚ ከምዚ ምስቶም ሰራዊት ትፈጥሮ ኣታችመንት፣ ከምዚ ምሽ ደስ ዝብሎም ነገራት ኣለዎ። ጽንኩር ኩነታት ናይ ሓይልታት ምክልኻል ኤርትራ መግለጺኡ ፍሽኽታ፣ ሓልዮት፣ ርህራሄ፣ ሰብኣውነት እዩ። ሕጂ መመንጽር እቲ እሱ ዘርእየካ ፍቕሪ ማለት እዩ ሰራዊት። ካብታ መግቡ ገዲፉ እንድሕር ይብለካ ኣሎ፣ ካብታ መጽለሊቱ ተሲኡ፣ ንዓ ኣብዚኣ ኮፍ በል፣ ንዓ እዚኣ ስተያ፣ እዚኣ ግበር ኢሉ እንድሕር ኣለይ መለይ ዝብለካ ኣሎ ኮይኑ፣ ቀልጢፍካ ኢኻ ትወሃሃድ ምስኡ ማለት እዩ። ደሓር ዝገርመካ ነገር፣ ሰሓቕ ኢልካ ወይ ሓጎስ ኢልካ ከኣ እታ ዝበለጸት ኣብ ካልእ ክትረኽባ ዘይትኽእል ሓጎስን ሰሓቕን ኣብኡ ኣላ ማለት እዩ። ምኽንያቱ ነዞም ኩሎም ድብሎም ዘለኹ ስምዒታት ስዒራ እያ እታ ሰሓቕ ትወጽእ። ኣብዚ ቀረባ እዋን ቅድሚ ሓደ ዓመት ይኸውን ሓንቲ ናይ ልምዓት ቦታ ክንሰርሕ ከይድናሲ፣ ኣጋጣሚ እቲ ስራሕ ናይቶም ሓይልታት ምክልኻል ኤርትራ ተወዲኡ ኣየርከብናዮን፣ ግን ክንምለሶ ኢና ተባሂሉስ ኣዝዩ ሓደገኛ ማይ መጺኡ። እቲ ካሜራማን ኣሎ ኣብዚ ምሳይ፣ እቲ ጋዜጠኛ ምሳይ ኣሎ፣ ኣውቲስት ኣሎ ገለ። ሽዑ እንታይ ኮይኑ፣ ሃሩር ስለ ዝነበረስ ክዳውንትና ኣውፂእና ኢና ኬድና። ኣጋጣሚ ሓያል ማይ መፂኡ። ክትሽፈን ዘለዋ ከዓ ካሜራ እያ። ክልተ ካሜራ እያ። ብመን ይሽፍነን? ፍቕሪ ናይ ሓይልታት ምክልኻል ኤርትራ ኣብዚ ትገልጸ ሽዑ። ንካሜራና ብክዳውንቶም ሸፊኖም ነቲ ዓቐበት ደይቦም ኣውሒሶምልና ንብረትና። ምኽንያቱ ብረትና ካሜራ እያ ኣብቲ ሰዓት እቲ። ኪኖ እቲ ካሜራኦም ሰነዶቶም ኣብ ኣእምሮኦም ዝስንድዎ ይበዝሕ ካብቲ ካሜራ ትስእሎ ማለት እዩ። ክንሪኦ ከለና እቲ ስእልስ ኩላትና ክገርመካስ ዳርጋ ምሻሉ ንብዓት ቋፂርና ይርእዮም ነይረ ኩላቶም። መጀመርታ እተን ስእልስ ንኤግዚቢሽን ተባሂለን ክንርእየን ክንመርፀን ከለና ማለት እዩ። ደሓር ምስ ተሓተመስ ተፈራሪቑ እቲ ስምዒት። ከም ብሓድሽ ሽዑ ህዝቢ ምስ ረኣየ ሽዑ እቲ ሞራልካ ይብርኽ፣ ስምዒታት ናይቲ ሰብ ምስ ረኣኻ ከዓ እሞ ኣበርኪትና ኢና ማለት እዩ ገለ ትብል። ሕጂ ኩሉ ግዜ ስምዒታትካስ እንዳተፈራረቐ እዩ ዝኸይድ ማለት እዩ። ደሓር ብመልክዕ ጽሑፍ ድዩ ብመልክዕ መጽሓፍ ወይ ብሓደ ብዝተፈላለየ ናይ ስነ ጽሑፍ ነገራት ክወጽእ ከሎ ልክዕ ከም ስእልታት እዚ ሓደ ስእሊ ክፈጥር እዩ ኢለ እየ ዝሓስብ። ኣብ ሃገራዊ ፌስቲቫል 2023 ብምትሕብባር ሚኒስትሪ ምክልኻልን ሚኒስትሪ ዜናን ዝተዳለወ ካብ ተዓዘብቲ ዓቢ ኣድናቖት ዘትረፈ ስእላዊ ምርኢት ኣብ ቀጽሪ ኤክስፖ ተዳልዩ ነይሩ። ኣባላት መደብ ዋልታ ኣብ ምውህሃድን ምድላውን እቲ ምርኢት ዓቢ ተራ እዩ ነይርዎም። ንተዓዘብቲ መብርሂ ናይ ዝቐረበ ኣሳእል ምሃብ በዞም ኣባላት እዩ ተዓሚሙ። ንገለ ካብቲ ሽዑ ዘጋጠመ ተዘካሪ ፍጻሜታት እውን ኣካፊሎምና ኣለዉ። ዝተፈላለየ ጦብላሕታታት ዝነበሮም፣ ካብ ዝነኣሰ ወዲ 3 ዓመት ክሳብ ዝዓበዩ መራሕቲ ማለት እዩ ዝተዓዘብዎ ምርኢት እዩ ነይሩ። ነናቶም ተዘክሮታት እውን ኣብኡ ኣካፊሎምና ነይሮም ማለት እዩ። ኣዝዩ መሳጢ ዝኾነ ስእላዊ ምርኢት እዩ ነይሩ። ብነፍሲ ወከፍ ኣባል፣ ጋዜጠኛ ይኹን ሰኣላይ ከዓ ነፍሲ ወከፍ ስእሊ መብርሂ ይወሃቦ ነይሩ ማለት እዩ። ኣብቲ ኣጋጣሚቲ ዝተፈላለዩ ትዕዝብታት ንርኢ ነርና። ገሊኡ ኣካሉ ረኺቡ ባዕሉ ነብሱ ዝረኸበ ኣሎ። ስእሊ ደቁ ዝሰኣሉ ኣለዉ። ብፍላይ ናይ ደስታ እውን ወፂኣ ነይራ። ኣዝያ ተዘካሪት ክስታይ ሕጂ ኩሉ ሰብ ብሓንሳእ ስለ ዝነበረ ዝዝክራ እዩ። ልዕሊ እቲ ጋዜጠኛ ወይ ልዕሊ እቲ ሰኣላይ ኣብኡ ተሳቲፉ ዝነበረ ነቲ ስእሊ መብርሂ ይህቡ ነይሮም። ነቲ ዝነበረ መግለጺ ዝያዳ ይድርዕዎ ነይሮም ወይ ተወሳኺ ሓበሬታ ይህቡ ነይሮም። ገሊኦም ደቆም ኣብኡ ዝረኸቡ ነይሮም። ዕቤቱ ኣነ እዚ ኢለ ክገልጸልካ ኣይክእልን እየ። ምኽንያቱ ኣብቲ መስርሕ ሓጎስ ኣሎ፣ ሕርቃን ኣሎ፣ ትሮፖ ጓሂ ከኣ ኣሎ። እዚ ኩሉ ዝተሓዋወሰ ስምዒት ውሒጡ እዩ ስኢልዎ መጺኡ እቲ ሰብ ቀሪቡ ኣብታ ናይ ኤግዚቢሽን ከኣኒ እዚኣ ልክዕ ተደጊማ። ሓንቲ ስእሊ ዳርጋ ንደቓይቕ ጠጠው ኢሉ ክሪኣ ከሎሲ ኣብ ሓንጎሉ ዘሎ ነገር ይረኣየካ እዩ። ብዛዕባኡስ እንታይ ይሓስብ ይህሉ? ከምዚ ዓንተወይ ትገልጾ ነበረት ቤቲ እውን እቶም ወጻእተኛታት ከይተረፉሲ በቲ ስእሊ ክሳዕ ዝምሰጡ እዮም ኮይኖም ማለት እዩ። ስንክልና ዝነበሮ ሰብ እዩ ክዕዘብ ኢሉ ምስ መጸ ኣብኡ ነቲ ኩሉ ስእልታት ምስ ረኣዮ፣ ፒሮ ብኣፉ ቀርቂሩሲ ርእይቶ ጽሒፍዎ ከይዱ ማለት እዩ። እንቋዕ ኤርትራዊ ኾንኩ ዝብል ርእይቶስ ብኣፉ ጽሒፍዎ ከይዱ ማለት እዩ፣ ስንክልና ስለ ዝነበሮ። ስለዚ ክሳብ ከምዚ ፍጻሜ እውን ሲ ነይሩ እዩ ማለት እዩ። ኣብቲ ኣጋጣሚ እቲ፣ ብኣሽሓት ዝቑጸር ርእይቶታት ብዝተፈላለየ ቋንቋታት እዩ ኣብቲ እቲ መዝገብ ርእይቶ እውን ሒዝናዮ ኣለና። ብኸምኡ ተሰኒዱ ኣሎ። ካብዚ ቀጺሉ ዝቐርብ ናይ ዝሓለፈ ካልኣይ ክፋልን መወዳእታን እዩ። ንውዕሎ ጀጋኑ ደቂ ኣንስትዮ ተጋደልቲ ኣብ ግንባር ጊንዳዕ ዝድስስ ዝተዳለወ መደብ እዩ። ደጊምና ምክትታልኩም ብኽብሪ ንዕድም። ሰራዊት ህዝባዊ ግንባር ንጽርግያ ኣስመራ ባጽዕ ኣብ ጋሕቴላይ በቲኹ ንደንጎሎ ገጹ ኣንቃዕረረ። ሓይሊ ጸላኢ ኣብ ላዕሊ፣ ሓይሊ ህዝባዊ ግንባር ንዓቐብ ገጹ፣ ሰራዊት ደርግ ኣብ ዕርድታቱ፣ ሰራዊት ህዝባዊ ግንባር ኣብ ቀላጥ መሬት ከቢድ ውግእ ጓሃረ። ናብ ባጽዕ ዝኣንፈታ ሓይልታት እውን ኣብ ገስጋስ ነበራ። ስርዓት ደርግ ሰራዊትን ኣጽዋርን እናደረበ ተኸላኸለ። ብኸቢድ ውግእን ፍጥነትን ክሳብ ደንጎሎ ላዕላይ ዝበጽሐ ተጋዳላይ፣ ኣብታ ናብ ጊንዳዕ እተቐልቅል ታባ ጋሕያት ደም ዝተፍእ ምርብራብ ኣካየደ። እምበረ መጠን ሰራዊት ኣይሂ ደብዳብን ኣጽዋርን ደርግ ግን ዝጽወር ይመስል ኣይነበረን። ደሓር ደይብና ኣብዚኣ ደንጎሎ ምስ ኣተና፣ ኣብዛ ደንጎሎ ሓንሳብ ኣብኣ ጸኒሕና። ድሕሪኡ ሓንቲ ጋንታ ንሃና፣ ካልኣይቲ ጋንታ ናይ ሰሓበይ ትኸይድ ማለት እዩ። ከም ተፍትሽ ትኸይድ። ምስ ከደት ስቕ ኢለና ጸጊዐና። ኣብታ ጥቐአን ስጋዕ ትበጽሕ። ድሕሪኡ ጽዕ ጽዕ ተኹሲ ይኸውን ማለት እዩ። እዚኣ ጋንታ እሱ ሰሓቢ ተሰዊኡ፣ ካልእ በዓል ጀሚላ፣ በዓል ሓሊማ ውግኣት ኮይነን፣ በዓል ኣርሕዶ ብዙሓት ተወጊኦም ነይሮም ኣወዳት እውን። ንሕና ኣርኪብና ሽዑ ማለት እዩ። ክልተ ጋንታ ንሃና ናይ በዓል ሳላሓ ብምሉእ ተሃዱስ በቃ ጸላኢ እስታይ እዩ ኮይኑ፣ እሱ ደልዲሉ እዩ ሒዙ። ደልዲሉ ስለ ደሓዘ በቃ ኩልና ኣንፈትና ናብኡ ንጽጋዕ ማለት እዩ፣ ንጋሕያት። ጋሕያት ምስ ተጸጋዕና እታ ሰሓበይ ዝወደቐላስ ዋላ ከም ድፋዕ ከማን ኣይተበጽሐትን። ድሒሩ እዩ ናህና ኣብ ፍርቂ ከምዚ ኢሉ ሒዙ ነይሩ፣ ትሕት ኢሉ። ኩሉ ሰብ ተወዲኡ፣ ካብ ኣወዳት ሓደ ደስ በለ በየነ ዝበሃል ኦፕሬተር ተሪፉ፣ ሓደ ከዓኒ ወዲ ኣዛሚት ዝበሃል ተሪፉ። ካልኦት ደቂ ኣንስትዮ ጥራይ ኢና ተሪፍና። ካብ በጦሎኒ ደቂ ኣንስትዮ ጥራይ ኢና ተሪፍና። ሽዱሽተ ደቂ ኣንስትዮ ተሪፍና። ጸላኢ ዋላ ምሳኻ ለጊቡ ከሎ ኣይትርእዮን ኢኻ። ምክንያቱ ጭቃ ኣሎ፣ ማይ ኣሎ፣ ግመ ኣሎ። እንተወዲቑ ጫሕ ክብል ምስ ብረቱ ጥራይ ኢኻ ትሰምዖ ክመጽእ ከሎ። ብእግሩ መጽእ እንተሎ ከኣ ደርጓዕ ክብል ከሎ ከኣ ትሰምዖ። እምበር እቲ ቦታ እውን ከምኡ ኢሉ ኣየምጽእን እዩ። ሸታሕታሕ ኣቢሉ ንታሕቲ ገጹ እዩ ዘውድቕ። ሕጂ ኣብኣ ተዘኾነት ንሕና ኣብኣ ሓዲርና። ካብዚአን ዝተረፋ ደቂ ኣንስትዮ ነብስኽን ክትሕጸባ፣ ትዮታ፣ እዝጋ መንጌሮስስ ፔረድ ኣለኒ ትብለኒ። እሞ ውረዲ፣ ተሓጺብኪ ደይብ እብላ። ፍጹም ኣይወርድን እየ ትብል። ዛይድ ድንግሉ፣ እዚ እቲ ኣዝያ ረጓድ ስለ ዝኾነት፣ እዚ ምንጪ ሒዝዋ ከምዚ ትሕፍሖ ከላ፣ እንደገና በጥ ስለ ዝብላ ኣብቲ ሓለዋ እውን ክትስስኣ ኣይክእላን እየን። ተፋሓፊሑ እዚ ደም ንደም ኮይኑ ቆሲሉ። ካልኦትን ኣመተ ሽማ እውን ነይራ፣ ቅጥን ዝበለት እያ። እሳ እውን ከምኡ ጸገም። ርግበ ትበሃል ነይራ ከምኡ፣ ዝማም ትበሃል ነይራ ከምኡ። እዚአን ካብዚአን ሽዱሽተ ማለት እዩ። እዛ ቶዮታ ሕጂ ሰለስተ መዓልቲ ዝኸውን ናይ ኣዴታታ ፔረድ መጺዋ፣ ሰለስተ መዓልቲ ውረዲ ተባሂላ፣ ሳባ ንበዓላ ውረዲ ተሓጸቢ ኢለያ ኢላ። ውረዲ ብራሾ ክበኪ ናይ ኣዴታት መጺእ ከሎ ተሓጸቢ ኢላታ፣ ፍጹም ኣይወርድን እየ ኢላ። ንሰለስተ መዓልቲ ምስ ናይ ኣዴታታ ኣብኣ ነቒጡ ሰላፋ። ድሕሪ ሰለስተ መዓልቲ ኣብ መበል ራብዓይ መዓልቲ ብጅግንነት ኣብኣ መስዋእቲ ፈጺማ። ብርሃነ መድፋዕጂ ብሬን ዝነበረ በጥ ኢሉ ፍታ ጎልጎል እንዳተኮሰ ከሎ፣ ሸይ እንዶ ክወርድ ሓንሳብ ሓደ ሰብ ክሕዘለይ ገለ በል። ክሕዘሉ ዝኽእል የለን። ደስ በለ ኦፕሬተር እዩ። ካልእ ክሕዘሉ ዝኽእል ሰብ የለን። ዝማም ንዓ ሓንሳብ ሕዝሉ። ዝማም ከይዳ ነታ ብሬን ከምዚኣ ኢላ በጥ ክትብልን ልክዕ እታ ሞርታር ኣብ ርእሳ ክትዓልብ ብምሉእ ኣካላታ ተዘይሩ፣ ብፍላይ ከኣ ደይርስዖ እቲ ረጅቤቶ ናታ ምስ ጡቡ ልክዕ ኣብታ ልዕሊ ኣነ ዘለኹዋ መጺኡ ጠልጠል ኢሉ። እቲ ባህሪ እውን ብጣዕሚ፣ ኣነ ዝከረኒ ሽዑስ እቲ ኣግራብ እቲ እሾኽ ገለሲ ድሓር ኣነ ንጽባሒቱ ተወጊኤ ምስ ወረድኩ እዚ ሰለፈይ ይሪኦ ኣለኹስ ኩሉ በቃ ጥብሕብሕብሕብሕ ኢሉ በቲ ማይ በቲ የእሻኽ በቲ ግመ ጸላኢሲ ኣበይ ኣሎ ኣብቲ ጥቓኻ ጥራሕ እቲ ማሕ ክብል ከሎ እቲ ጥይት ጥራይ ኢኻ ትሪኦ እምበር ኣብ ጥቓኻ ከሎስ ኣይትሪኦን ኢኻ። ግመ ነይሩ ብጣዕሚ ግመ ስለ ዝነበረ ኸዓ ንዐአን እስታይ ኮይነን ዕድል ረኺበን ማለት እዩ። ድፋዕ ኣደልዲለን ስለ ዝሓዛስ ንሕና ክንመጽእ ከለናስ ንኽብላስ ምቹእ ቦታ ነይሩወን። ንሕና ግን ትም ኢልና ዓይኒ ብለይ ስኒ ብለይ ጥራይ ኢኻ እንዳተኮስካ ትኣቱ። ሓንቲ ክርስዓ ዘይብለይ ሳራ እዮብ ትበሃል ማእከልነት ጋንታ እያ ነይራ። ኣብ ዕረፍቲ ምስ ሰብኣያ ከላ ክኸይድ ኣለኒ ኢላ መጽያ። ሕጂ ምስ መጸት፣ ዋ ኣንቲ ጓል እዮብ ንምንታይ ትመጽእ ደኣ? እዋ እዚ ኹናት ከይውዳእ እሞ ከይተርፈኒ ኢለ መጽየ ኢላ ኣስሒቓትና። ብዝኾነ እሳ ምስ መጸት ድሕሪ ገለ ሰዓት ትኸውን ሃጂመናና። ፍርቂ ለይቲ እዩ ነይሩ እቲ ግዜ። ጽዑቕ ሃጁም ተገይሩ። ኣብዚ ሰዓት እዚ ዳርጋ ኩላቶም እቶም ዝነበሩ ሓለፍትና ካብ መራሕ መስርዕ ጀሚርካ ክሳብ መራሕ ሓይሊ ወድናሽሕ ድስዋእ ተሰዊኡ፣ ዝውጋእ ተወጊኡ፣ ዳርጋ ጥራይ ኢድና ዝተረፍናሉ ሰዓት እዩ ነይሩ። ካልእ ፍሉይ ድማኒ ተዋፂኦም ካብ በጦለኒ ጋንታ ክብሎም ኣይደፍርን፣ ግን ተዋፂኦም ንጸላኢ ብጎኒ ልክዕ ከምቲ ዝሃጀመና ክሃጅሞ ኢሎም ተጠውዮም ከይዶም። ካብዞም ዝሓለፉ ሓደ ሰብ ጥራይ ተመሊሱ። ዋላ እቶም መራሕቲ ሓይልታት ናህናስ ውሑዳት ሰብ ሒዞም ተርፉ ከም ዝነበሩ፣ ውሑዳት ሰብ ካብ በጦሎኒ ኣኻኺቦም የምፅኡሎም ካብ ክፍልታት። እቲ ሰብ ይውጋእ፣ ይስዋእ እሞ ውሑዳት ኮይኖም ይተርፉ። ክንድይብ ከለና ናብቲ ጎቦ እንዳ ቡምባ ድሓር ዝተባህለ ማለት እዩ፣ ምስ ጸላኢ እናተሓዋወስና ኢና ደይብና። ውግኣቱን ምስ ናትና ውግኣት ተሓዊሶም ዝጸንሑና ግዜ ነይሩ እዩ። ንኣብነት ሓደ ፍሉይ ተዘክሮ፣ ወዲ ናይተ ዝበሃል፣ እቲ ኣምሓራይ ተወጊኡ፣ ወዲ ናይተ ኸኣ ተወጊኡ። ኣብ ሓንቲ ብሓንሳብ ተሓቋቒፎም፣ ጸዲፎም ማለት እዩ። እቲ ባህሪ ዘምጸ እዩ እዚ። ሸተት ዝበለ እዩ ነይሩ፣ ግመ እዩ ነይሩ። ወዲ ናይተ ኩናማ እዩ። "ኣታ መን ኢኻ?" ኢልዎ። እሱ ኸኣ ከምኡ ተባሂሎም። ኣትማን ነይሮም። ኣትማን ከኣ ይወስዱልና ነይሮም ሰብ። ሕጂ ጓል ደበሳይ ነይራ መራሒ መስርዕ ኣብዚ ኣይመጸትን እምበር፣ ሕጂ ካብ ሞት ጠሊቓ ዝወጸት እያ ንሳ። ብጣዕሚ ንሳ ምስ ተመን ምስ ነኸሳ፣ ዋላ ብውጽኣትን ብተምላስን ብገለን ጓል ሲውን ክትገልጻ እያ። ብጣዕሚ ሕማቕ ነይራ፣ ግን ሳላ ናይ ሕክምና ተኣሽሙ ሓውያ ማለት እዩ። ስዋኣት እውን ነይሮም ንዓይ በትማን። ሓደ ተመን ንኽልተ ዝነክስ ነይሩ፣ ዝተሰውኡ ነይሮም። ሕጂ እቲ ባህርያትሲ ዋላ እቲ ኣትማን እውን ናይዚ ቦታ እዚ ከቢድ እንተኣሽሙ ነይርዎም እዩ ማለት እዩ። ዓሶ ንባዕሉ፣ ዓሶ ከማን ናይ ጽልዋ ናይ በዓል ማይ ኣድኮሞም ከዓ ዓሶ ነይሩ እዩ። ኣነ ንባዕለይ ሕጂ እቲ ዳሕረዋይ ደኣሉ እምበር ሓምም ነይረ ቀጻሊ። ንሓምም ነይርና ኢና። ስጋብ ዓሶ ርእሲ እውን ሰብ ሓምም ነይሩ እዩ። ሕጂ እቲ ኲናት ጥራይ ዘይኮነስ ብዙሕ እንተኣሽሙስ የጋጥመና ከም ዝነበረ እዩ ማለት እዩ። እዚ ሰለስተ፣ ሓደ ርብዒ ናይቲ ሞርታርሲ እተን ደቂ ኣንስትዮ እየን ሒዘንኦ ነይረን ማለት እዩ። ሕጂ ኣብዚ ናይ ገሓያት ድሕር ክንርኢ ደሊና፣ እቲ ገሓያት ኣዝዩ ነቲ ሓይልታት ከቢድን መሪርን ኲናት ስለ ዝነበረ፣ እቲ ጸላኢ መታን ርእሱ ከየቐልቅል፣ እዚ ሞርታራት ልክዕ ከም ቡምባ እዩ ዝትኮስ ነይሩ። ሓደ ሓደ ግዜ ኣብ ለይትስ ገለ 3000ን ገለን ንትኩሰሉ መዓልቲ ነይሩ ማለት እዩ። ብዛዕባ እዛ ጋሕየት ከዓ ዓንተወይ ገሊፀያ ነይረ እየ። ምናልባት ሕጂ ኣይትረኣየናን እያ ዘላ ናህና መእተዊ፣ በቲኣ ኢና ኣቲና። ኣብቲ ደንደስቲ እዩ ዝተዋጋእናሉ፣ እቲ ፍርቂ ኢና በፂሕና ማለት ተፀጊዕና። ደሓር እውን ኣብኡ እዩ እቲ ድፋዕ ነይሩ፣ ኣብ ፍርቂ እዩ ጠጠው ኢሉ እቲ ድፋዕ። እቲ ላዕላይ ቦታስ ክንበፅሖ ኣይከኣልናን ማለት እዩ። ደልዲሉ ስለ ዝሓዞ ፀላኢ ብዙሕ እውን ስለ ክፍለ ሰራዊታት ብብዝሒ ስለ ኣብኡ፣ እቲ 18 ናይ ፀላኢ ድልዱል እዩ ካብ ቀደሙ ማለት እዩ። ሕጂ 18ኛ ኣብኡ ከዓ ሒዙ ነይሩ ንሱ ማለት እዩ። ሕጂ ንዕኡ ክንበፅሖ ኣይከኣልናን። ምኽንያቱ ብልዕሌና እንካ፣ ልዕሌኻ ቡምባ፣ ባኒ ከይተረፈ እየን ዝድርብያ ነይረን ኣብዚ እኮ። ንሕና ብትሕቲአን ስለ እንበላ ባኒ ከይደረፈ። ዋላ ኣሽማት፣ ወዲ ለምለም፣ ወዲ ክስቶ ኢለን እውን እፅውዓ ነይረን እየን። ብልዕሌና ኮይነን ተን ኣምሓሩ። ሕጂ ዋላ ሽማትና ከይተረፈ ስለ ንፃዋዕሲ ሒዞንኦ። ድፍና ሓንሳብ። ድፍን። ሰራዊት ደርግ ምብታኽ መስመር ኣስመራ ባጽዕ ጸኒሑ እውን ከተማ ባጽዕ ኣብ ትሕቲ ምቁጽጻር ህዝባዊ ግንባር ምእታዋ ክወሓጠሉ ኣይከኣለን። መመሊሱ እልቢ ዘይብሉ ሰራዊትን ኣጽዋርን እናደረበ ኣዕገርገረ። ውግእ ኪንዮ ጥርዚ ዓረገ። ሓይሊ ሰራዊት ደርግ ይረግፍ፣ መስዋእትን መውጋእትን ተጋደልቲ ድማ ብኡ መጠን እናበዝሐን ኣሃዱታት እናተዳኽማን መጻ። ለይቲ ይኹን ቀትሪ ዕረፍቲ የለን። ሓያሎ ውጉኣት ጌና ቁስሎም ከይሓወየ ካብ ሕክምና መሞሊቖም እናመጹ እንደገና ክውግኡ ከምኡ ድማ ክስውኡ ተራእዩ። ውግኣትና ብጣዕሚ እዩ ከቢድ መውጋእቲ፣ እሞ ኸኣ ማይ፣ እቲ መውጋእቶም ጥራይ ደይኮነ፣ ምስ ተወግኡ ኣብ ማይ፣ ኣብ ጭቃ እዮም ዝወድቁ። ጭቃ ኣካላቶም፣ ክዳውንቶም ተለቢጡ፣ ክዳውንቶም ጠልቅዩ፣ ጆቆቕ እንዳበሉ ምስ ማህረምቶም፣ ኣበይ ከም ደሎ እቲ ማህረምቶም ከማን ኣይትፈልጦን ኢኻ። ደሓር ገንጺልካ ኢኻ ነቲ ማህረምቲ ትደሊ ማለት እዩ። ኣብዚ ክወርዱ ከለዉ፣ ኣብ መኪና ክመጹ ከለዉ፣ ገሊኦም ተሰዊኦም እዮም ዝመጹና ነይሮም። ኣብዚ ክበጽሑ ከለዉስ፣ ውግኣት ኢልካ ከተውርድ ኢልካ ምስ መጻኻ፣ ስውኣት ኮይኖም እዮም ዝጸንሑኻ። እዚአን ጎላጉል እዚአን፣ እዚአን ብምሉአን ስውኣት ኣለወን። ኣብዚኣ ኣለዉ ስውኣት። ልዕሊ 10 ኮኑ፣ ኣብዚኣ ከለና ጥራይ ልዕሊ 10 ስውኣት ኣለዉና ኣብዚኣ። ሙሉእ መዓልቲ ስትረቸር ከተውርድ፣ ሙሉእ መዓልቲ ስትረቸር ክትሰቅል፣ ምስኡ መጥባሕቲ፣ ዝተፈላለየ ዓይነት ውግኣት እዩ። ሓንቲ ካብኣ ግን ከይንወሓልኩም ክዝክሮ ዝደሊ፣ ኣብዚኣ ሓደ ፊቶራሪ ካብ ቤት ትምህርቲ ሰውራ ከቲቶም ዝመፁ ፊቶራሪ ነይሮምና፣ ሞስጦፋ ዓብደልሓይ ዝበሃል ነይሩ። ኣብ ዶምን ተወጊኡ፣ እዮብ ተኸስተ ብምሉእ ማዕናጡ ሓመድ ተፀያይቑ፣ እዮብ ተኸስተ እንዳሓከሞ ከሎ ኣጋጣሚ ከቐብሎ ኢለ ከይደ፣ ኣብዛ ጅቡኡ ንእሽተይ ኩርኩሕ ዝበለት ርኢ እሞ ከፊተ ተውፃኽዋ፣ ዳርጋ ክንዲዚኣ ትኸውን እታ ኖትቡክ ኣብ ጅቡኡ ርኢ። ውሽጣ ከፊተ፣ ንእሽተይ ከፊተ ርእያ ዕለት እዩ። ኣብታ ገበራ ግን ዓለም ኣይገዛይን እያ። ምኽንያቱ እቲ ከምኡ መበሊኡ ሓቂ እዩ። እቶም ዝበርትዐ መሃረምቶም ተባሂሎም ከዓ ንላባ ምስ ከዱ ኣብ ላባ እውን ነፋሪት ኣዳጊማቶም ማለት እዩ። ነፋሪት ስለ ዘዳገመቶም ኣብዚ ከዓ ምስራሕ ስለ ዝኸልኣና፣ ደብዳብ ጸላኢ ኣብዛ ታሕተወይቲ ታሕታይ ደንጎሎ ጥቃ ሰባር ጎማ ደላ ሕጂ እኳ ቢንቶ ነይራ ኢልካ ከማን ክትዛረበላ ኣይትኽእልን እያ። እዚ ናይ ቀደም ስእልና ክንሪኦ ከለና ግን ሓንቲ ገፋሕ፣ ዓባይ ቢንቶ ኮይና እያ ትስምዓካ። ካልኣይቲ ነዚኣ ገዲፍና ከዓ ኣብኣ ጽግዕ ክትብሉ ተባሂልና ኣብኣ ኸይድና ማለት እዩ። ኣብቲ መጀመርታ ዕለት 11 ኣብ ዶምን ተወጊኡ ኣብዚኣ እንዳሓከሙ ከሎ እዮብ ተኸስተ ኣብዚኣ ተሰዊኡ ኣብዚኣ ከዓ ተቐቢሩ ሓመድ ኣዳም ለቢሱ ማለት እዩ። ኣነ ክጠቕሰን ደልየ ዘለኹ ከዓ ሰለስተ መሓዙት ቆልዑ ነይረና ናብቲ ሓይሊ። ፍሮይኒን፣ ማእዛን፣ ማእዛ ክብሮም ማለት እዩ። ፍሮይኒ ጀኒዕ ለተብርሃን፣ እዛ ለተንኪኤል በያን እበሃላ። እዚአን ማራ ፍቑራት እየን፣ መሓዙት እየን፣ ንኣሽቱ እየን፣ ፍቑራት እየን። ሻውሸንስ ገለ ሳጓ ኸማን ኣውፂእለን ነይሩ፣ ሕጂ ረሲዐ እየ እምበር። ብጣዕሚ ኢና ንፈትዎ እንተን ቆልዑ። ግን እሳተን እዛ ለተንኪኤል ተሰዊኣ ኣብዚ ቡምባ ኣብ ነፍሳ ዓሊባ ተሰዊኣ። እታ ማእዛ ክብሮም ኣላ፣ ፍሮዊን እውን ኣብ ናይ ናጽነት ተሰዊኣ ማለት እዩ። ብብርቱዕ መውጋእቲ ሄድ እንጅሪ ነይሮምና ብብዝሒ። ንሕና እኳ ቀዳማይ ረድኤት ጌርና እንተሰደድናዮም ኣብኡ ምስ ከዱ ናይ ምሕዋይ ናይ መስዋእቲ እዚ ክብለኪ ይክእልኒ። ምኽንያቱ ሽዑ ናይ ምቅልጣፍ ዕድል እዩ ነይሩ። ከመይ ጌርካ ቀዳማይ ረድኤት ጌርካ ከም ትሰዶም ጥራይ እዩ እቲ ሓሳባትካ እምበር፣ ኣብዚኣ ሲ ክኸዱልካ ነንየው ረድኤት ክረኽቡ ካባኻ ንላዕሊ ኢኻ ትደሊ። ካብ ቦጦሎኒ ብሰንኪ መውጋእቲ ዳርጋ ጋንታ ዘይንኸውን ሓይሊ ዝኾኑ መጀመርታ ተሪፍና ማለት እዩ። ድሕሪኡ እውን ጋንታ ንኸውን ተሪፍና። ሕጂ ጸላኢ ኣየዕርፍን እዩ ንኽሃጅመካ። መግቢ የለን፣ ጥሜት ኣሎ ኣብ ልዕሊኡ። ጽርግያ ሰጊሮም፣ መግቢ ሒዞም ዝመጹ እዞም ሓደሽቲ ተዓለምቲ ንዓኣቶም እውን በቲ ሞርታር እናተሳሕቱ ገሊኦም እናተሰውኡ እቶም ዝፀዓዩ ከዓኒ መፂኦም፣ እቲ ዘሎ ብሽኮቲ ድዩ ገለ ነዚ ክትበልዕ እውን ዕድል የብልካን። ቤን ኮንካ ክትበልዖ፣ ቤን ኮንካ ማይ ክትሰቲ፣ ቤን ኮንካ ዝኾነ ነገር ማሕበራዊ ዝበሃል ነገር ክትገብር ኣይትኽእልን ኢኻ። ብፍሉይ ድዝክራ ሓንቲ ሰባቒት ትበሃል ተደጋጋሚ ከማን ትለዓል እያ። ህልውቲ መሲልና ኣብዚኣ ክትራገፍ ኮላ ብምሉእ ኣካላታ ማይ ጠልቂዩ ጭቃ በየን ይማሃረምታ ኣይትፈልጣን ኢኻ። ዋላ ድሓር ክንስዋእ ክትቀብራ ከለና እውን እቲ መውጋእታ ኣይረአናዮን። ከም ስርዓት ግን ብምሉእ ኣካላታ ናብ ጭቃ እዩ ተቐይሩ። ጆቆቕ እንዳበለት ካብ መኪና እያ ወሪዳ። ጥዒቲ መሲልዎም ተፈተሽዋ ክሳብ ትንፋሳ፣ ፈታቲሾም ዜላ ምጸንሓቶም ብምሉኦም ከዓ ስለ ዝፈልጥዋ እቶም ኣባላት እዚኣ ከም ፍሉይ ንዓይ ክሳይ ትገብረኒ ማለት እዩ። ህዝባዊ ግንባር ዝርካቡ ኣሃዱታት ናብ ግንባር ጊንዳዕ እናገዓዘ ምርብራብ ቀጸለ። ኣብ ከምዚ ኩነታት ከሎ እዩ ድማ ሓይሊ ጸላኢ ንዋሕድን ምምጣጥን ተጋደልቲ ብምምዝማዝ ኣብ መንጎ ዕርድታት ተጋደልቲ ዘጽንዖ ድፋዕ ሓደ ክፍለ ጦር ዝኣክል ሓይሊ ዘስሎኸ። እዚ ሓይሊ እዚ ናብ ድሕሪ ዕርድታት ተጋደልቲ ተጠውዩ ብድሕሪት ተኹሲ ከፈተ። ብድሕሪ ድፋዕ ሓይልታት ድማ ርሱን ኲናት ተወልዐ። ክፍለ ሰራዊት 18 ዝበሃል እዚ ናይ ጸላኢ ብመንጎ እንዳ 82 18 ገይሩ እዩ ሰሊኹ። ዕለት 29 ወርሒ 3 እዩ እዚ። ናይ 1990 ሰሊኹ ብምሉኡ ክሳብ ታሕቲ እዩ በጺሑ፣ ክሳብ እዚ እንዳ ብርጌዳት እዩ በጺሑ። ጸላኢ 18 ክፍለ ጦር እዩ። በዚኣ ሰሊኹ ኣብ መንጎ ክልተ ኣሃዱታት እንዳ 82 እንዳ 18 ንእሽተይ ክፋት ቦታ ረኺቡ ነዚ ኩሉ ጎላጉል እዚ ወሪድዎ ማለት እዩ። ወሪዱ ኣብ ድሕሪት ዝነበረት ናይ ከቢድ ብረት ኣሃዱና፣ ናይ በዓል ርእሲ ምራኽ መእዘዚ ቦታ ዝነበረ፣ ጸላኢ ናብኡ ተጸጊዑ ኲናት ከፊቱ ማለት እዩ። ኣብዚ ሕጂ ኣሃዱታትና ኣብዚ ድፋዕ እዚ ኮይኑ ቦትኡ ከይለቐቐ፣ ቦትኡ ከይለቐቐ ኣንፈት ተኹሱ ቀይሩ ጥራይ እዩ ነዚ ጸላኢ እዚ ከም ዘይወፅእ ገይርዎ ማለት እዩ። ከም ዘይወፅእ ዋላ ሓደ መላስ ኣብያት ዘይብሉ ብምሉእ ተደምሲሱ ተሪፉ ማለት እዩ። ኣብዚ ሕጂ ብርቱዕ ውግእ እዩ ነይሩ። ብርቱዕ ደብዳብ ናህና እውን ነይሩ። ናይ ብሓቂ ሓያል ተራ ናይ ከቢድ ብረትና ነይሩ። ነቲ ጸላኢ ዕድል ዘይህብ፣ ናይ ጸላኢ እውን ብኡ መጠን ብዙሕ ብርቱዕ ከቢድ ብረት ነይሩ፣ ነቲ ኣሃዱ ናቱ ከውጽእ። ኣብዚ ግሕያት እዚ፣ እዚ ተረተር እዚ ንሕና ድፋዕና ኣብኡ ስለ ዝነበረ፣ ኲናት ብድሕረና መጺኡና ማለት እዩ። ብድሕረና ኮይኑ፣ ብዝኾነ እሱ ብድሕሪት፣ ንሕና ተመሊስና ናብኡ። ኣብዚ ብዙሕ ምርብራብ እዩ ተገይሩ። ስለዚ ኣብዚ ዕለት እዚ ብዙሓት ጀጋኑ ተሰዊኦምና እዮም። ገለ ካብኣቶም ኣብዚ እንዳ ከቢድ ብረት ኦፕሬተር ሽዑ ካብ ደጀን፣ ኣነ ኣብ ግንባር ምስ ብጾተይ፣ ምስ ጀጋኑ ብጾተይ ኮይነ ምእንቲ ሃገረይን ህዝበይን ክዋጋእ እየ ዝበለት፣ ከመይ ዝበለት ሓርበኛ፣ ኑርያ ሳልሕ ትበሃል። ጸላኢ መጀመርያ ምስ መጾም፣ እታ ኮድ ዝሓዘት ቦርሳኣ፣ ሳንጣኣ ትወድቃ እሞ፣ ኣነ ኮድ ናይ ሙሉእ ውድብ ወይ ሙሉእ ናይ ግንባር ዝሓዘ ጸላኢ ምስጢራትና ክፈልጦ የብሉን ካብ ዝብል ተወፋይነት፣ ነታ ሳንጣኣ ከተምጽእ ኢላ ምስ ተመልሰት፣ ጸላኢ ኣብዚኣ ይቐትላ ማለት እዩ። ብጅግንነት ትስዋእ እዛ ሰብ እዚኣ። ብብዝሒ መውጋእቲ ነይሩና፣ ብብዝሒ መስዋእቲ ነይሩና እዩ። ግን ንሕና ንባዕለይ ተወጊኤ ከይደ፣ ኣነ ቀልጢፈ ውሽጢ ኣብ ዶሜን እየ ተሃሪመ። ኣዝዩ ሕማቕ ማህረምቲ እዩ ከማን ነይሩኒ። ግን ቀልጢፈ ውሽጢ 2 ወርሒ ተወጊኤ፣ ከም መራሒት ጋንታ ኮይነ ካልኣይ ግዜ ሰሪሐሉ እየ ማለት እዩ። እታ ጋንታ ከቢድ ብረት ናይ ቦጦልና ወዲ ክብሮም ነይሩ፣ ተሰዊኡ ስለ ዝነበረ፣ እታ ናይ ዕለት 19 ድያ 13 መስለኒ፣ 13 ተሰዊኡ ስለ ዝነበረ ወዲ ክብሮም፣ ንዕኡ ተኪኤ ኣነ መራሒት ጋንታ ኮይነ እቲ ዝቐጸለ ውግእ እውን ቀጺለ እየ ማለት እዩ። ብዙሓት ስዉኣት፣ ብዙሓት ውጉኣት ኢና። መብዛሕትኡ እኳ ናይ መውጋእቲ ክስታይ እዩ ነይሩና። ብዙሓት ውጉኣት ስለ ዘጋጠሙና፣ እንዳ 52 ተደሪቦም ኣትዮምና ማለት እዩ። ሽዑ ኣብዚ ሕጂ ሕውስውስ ኮይኑ ብዙሓት ኣባላትና ተሰዊኦምና እዮም። ገለ ካብኣቶም ድሕሪ ሳልስቲ ራብዕቲ፣ ንሕና ንሽዑ እቲ መብዛሕቶም ብመውጋእትን መስዋእትን እቲ ቁጽሪ እናጎደለ ምስ ከደ፣ 52 ተኪኦምና ንዓና፣ ንሕና ንገለርያ ወሪድና። እቲ ምስሏኽ ንባዕሉ እቲ ዓቕሚ ሰብና ብዝሒ መውጋእቲ ስለ ዝነበረ፣ ብዝሒ መውጋእቲ ስለ ዝነበረ፣ ሰብ ተመጣጢጡ እዩ ሒዝዎ ነይሩ ነቲ ድፋዕ ማለት እዩ። ነዚ መዝሚዙ ጸላኢ ኸኣ ነቲ ስልካዊ ተጠቒሙሉ እዩ ማለት እዩ። በቲ ሓደ ግበ ኣሎ፣ በቲ ሓደ ምዉት መሬት ኣሎ፣ በቲ ሓደ ዋሕዲ ዓቕሚ ሰብ ኣሎ። ነዚ እቲ መዝሚዙ ጸላኢ ኸኣ ክሰልኽ ክኢሉ ማለት እዩ። ሰሊኹ ግን ተዓዊቱ ዶ ድሕሪ ኢልካ ኣይተዓወተን። ተደምሲሱ እዩ። ወላ ይስለኽ ደኣ እምበር፣ እቲ ኣሃዱ ቦትኡ ከይገደፈ እዩ ንድሕሪት ኣንፈት ተኹሲ ቀይሩ እዩ ነዚ ጸላኢ ከም ዘይወጽእ ገይርዎ ማለት እዩ። ውግእ ዕረፍቲ ብዘይህብ ናህሪ ቀጺሉ። ሰራዊት ደርግ ንዋሕዲ ተጋደልቲ ኣብ ግምት ብምእታው፣ ንየማን ገጹ ብምምጣጥ ንመስመር ውግእ ዘርግሖ። ብታባ ኩበይን ከባቢኡን ንኽሰሉኽ ዝፈነዎ ተሪር መጥቃዕቲ፣ ኪንዮ ጽንዓት ብዝኸይድ ምጽማም በርዓነ። ኩበይ ብጣዕሚ እቲ ዝኸፍአ ቀትሪ ክትንቀሳቐሰሉ ዘይትኽእል፣ ብለይቲ ጥራይ ትንቀሳቐሰሉ። ሓደ ሰብ እንድሕር ደኣ ከም ገለ ተንቀሳቒሱ ርእየንኦ፣ ዳርጋ 10፣ 20 ቡምባ ድትኩሳሉ ዝነበራ ግዜ እዩ። እሱ ስለ ዝኾነ ሕጂ ቀትሪ ዝበሃል ምንቅስቓስ ኣይነበረን። ብጣዕሚ መግለጺ ከማን ኣይርከቦን እዩ። ኣይርከቦን እዩ ማለት እዚ ኢልካ ክትገልጾ ኣይትኽእልን ኢኻ። ስለምንታይ እንተ ኢልካ ግን እቲ ድልየትን ተወፋይነትን ተጋዳላይ ጥራይ እዩ። ክትክኡ ኢሎም ምስ ከዱ፣ እቲ ነታጒ ሓመድ ተሸፊኑ ሰቒጥዎ ስለ ዝጸንሐ፣ እንዳፈተሹ ከለዉ፣ ነታ ጥቓኣ ፈቲሸ ኣለኹ ኢሉ ኣብዚኣ ስጉም ምስ ኣበለ፣ ነታ ቲኤም ንዓኣቶም ትሃርም ማለት እዩ፣ ንኣባላትና ትሃርም። ካብኣ ሓሙሽተ ሰባት እዮም ነይሮም። እቲ ሓደ መራሕ መስርዕ ኣረጋይ ኣብኣ ይስዋእና። ዳርጋ ሬስኡ ዘይቀበርናዮ እዩ ከማን ሃለዋቱ ዘይረኽብናዮ። ምኽንያቱ ቲኤም 57 ናይ መኪና ስለ ዝነበረ ኣብኡ ከሎ በኒኑ ከይዱ እዩ። ካብኣ ጅላት ስጋ ንድፋዕና ስጋ መጺእና ኢሎም። ካብኣ ሓንቲ ጅላት ስጋ ንድፋዕ ናይ 100 ሜትሮ ንድሕሪት ተመሊሹ መጺዎም። ካልእ እቶም ምስኡ ዝነበሩ ኣባላትና ገሊኦም እዝኖም ጸሚሞም ንግዚኡ ተወጊኦም ገለ መለ ኮይኖም እቶም ኣርባዕተ ኣባላት ተመሊሾም ማለት እዩ። ግንባር ጊንዳዕ መን ኣረብረበ ብዝዓይነቱ ቅልስ ንኣስታት 6 ኣዋርሕ ብተኹሲ ኣጽዋር ተናዊጹ። ሓይሊ ሰራዊት ኢትዮጵያ ናብ ባጽዕ ንምምላስ ዘይፈተኖ ሜላን ዘይከፈሎ ዋጋን ኣይነበረን። ተጋዳላይ እውን ሰፍ ዘይብል ዋጋ ከፊሉ ዕርድታቱ ኣጽንዐ። ድሕሪ እቲ ጨካን ናይ ሞትን ሕየትን ቁርቁስ፣ ሰራዊት ደርግ ኣላሽ ኢሉ ኣብ ዕርድታቱ ተዓቒቡ ምቁማጥ ጥራይ ቀጸለ። ክሳዕ ናጽነት መላእ ኤርትራ ተበሲሩ ግንባር ጊንዳዕ ነበረ ዝኸውን ክልቲኦም ሓይልታት ተፋጢጦም ጸንሑ። ሓደ ነይሩና ማለት እዩ፣ ሓድሽ ዝመጸና ንሓንቲ ገረብሲ ከም ገለ ኣሚንዋ፣ ካብኣ ምንቅስቓስ ኣብዩ ማለት እዩ። ኣንታ ንዓባ እዘን ኣዋልድ የምጽኣ ኣለዋ፣ ቡምባ ሞርታርሲ በቲ ኣርባዕተ፣ በቲ ኣርባዕተ፣ ሸሞንተ ተሰኪመን እየን ዝመጻ፣ በዓል ራሕማ ዝበሃላ ነይረናና ማለት እዩ። ሕጂ እዚኣተን ከማን እንዳኸዳ ከለዋ፣ እሞ ድማ ምስኡ ድማ ባሕሪ ኣሎ፣ ምስኡ ተመን ኣሎ፣ ምስኡ ጸልማት ኣሎ፣ ምስኡ ሽግር ኣሎ። ነዚ ኩሉ ተጻዊረን ተሰኪመን እንዳመጻሲ፣ እስኻስ ሓንሳእ ሓንሳእ ደይተብርየን፣ ወይ ማይ ኣምጽእ፣ ወይ ከኣ ሞርታር ኣምጽእ እንተበልናዮ ይኣቢ ነይሩ ማለት። ሓደ ግዜ እዚኣ ራሕማ ንፍዕቲ እያ ነይራ። በዚ ኣርባዕተ፣ በዚ ኣርባዕተ ተሰኪማ ክትመጽእ ምረፍ ስርኣያ። ካላስ ሕጂ ስዕዲ ሓሰን፣ ኣነ ወዲኤ እየ። ድሕሪ ሕጂ እዚኣ እኳ፣ እዛ ኮፍ ኢላ ትሸይን ሰበይቲ እኳ ከምዚ ተሰኪማ ድመጸትሲ፣ ኣነ ድሕሪ ሕጂ ጠጠው ድብለሉን ኮፍ ድብለሉ የብለይን ኢሉ ተቢዑ ይኸይድ ነይሩ። ደቂ ኣንስትዮ ተረአን ነቶም ደቂ ተባዕትዮ ከማን የትብዕኦም ነይሮም፣ ንገለ ገለ ሰባት ማለት እዩ። ምሳና ሓቢርኩም ምጽናሕኩም ብልቢ እናመስገና ኣብዚ ንዛዝም። ደሓን ቀንዩ።